እቲ ቅዱስ ስእሊ ካብ ቦቱ ተስኣነ። ክብሪ ምስጋና ይብጽሐዮሞ ንጎይታይ ንመድኃኒተይ ኢየሱስ ክርስቶስ ፈጺማ ይክሕዶን። ንዝረኸሱ ጣዖታት እውን ብፍጹም ኣይሰግድን። ድንዋል ስለ ጎይቱ ኢየሱስ ክርስቶስ ፍቕሪ ስለ ሃይማኖቱ ጽንዓት ጽኑዕ መከራ ዘሕለፈ ናይ ስሙ ትርጉም መርቆሬዎስ ዝኾነ ቅዱስ ፒሉፓዴር ብሰማዕትነት ሕዳር 25 ዓረፈ። መርቆሬዎስ ማለት ናይ አብ ፈታዊ ማለት እዩ። ካልኣይ ትርጉሙ ናይ ኢየሱስ ክርስቶስ አገልጋሊ ማለት እዩ። ብመንፈስ ቅዱስ ኃይሊ ጸኒዑ ብዙሕ ሃይማኖታዊ መከራ ዝተቐበለ ገባሬ ተአምራት ሰማዕት አቦና ቅዱስ መርቆሬዎስ ካብ ዝፈጸሞም ድንቂ ተአምራት ሓደ ዝስዕብ እዩ። ኡልያኖስ ዝተባሃለ ሰብ ምስ ነገሰ ክብርን ምስጋናን ይብጽሐዮሞ ንጎይታና ኢየሱስ ክርስቶስ ከሓደ። ኣብዚ ግዜ እዚ ቅዱስ ባሲልዮስ ናይ ቂሳርያ ሊቀ ጳጳሳት ኮይኑ ተሾይሙ ነይሩ። እዚ ከሓደ ንጉስ ኡልያኖስ ንምእመናን ብጽኑዕ ስቃይ እንተሳቀዮም ቅዱስ ባሲልዮስ ዘቂሳርያ መኺሩ ኣምሂሩ ካብ ስሕተቱ ክምልሶ ናብኡ ናብ ዘለዎ ቦታ መጸ። ከሓዲ ኡልያኖስ ግን ንቅዱስ ባሲልዮስ ምስ ረኣዮ ናይ ስሙ ኣጽዋውዓ ዝተመስገነ ይኹንሞ ንጎይታና ኢየሱስ ክርስቶስ ተጻረፈ። ሊቀ ጳጳሳት ቅዱስ ባሲልዮስ ድማ ኣብ ውኽኒ ቤት ክእሰር ገበረ። ሊቀ ጳጳሳት ቅዱስ ባሲልዮስ ኣብቲ ዝተኣሰረሉ ቦታ ናይ ኣቦና ሰማዕት ቅዱስ መርቆሬዎስ ስእሊ ረኣዮሞ ኣብ ቅድሚ ስእሉ ጸለየ። እቲ ስእሊ ካብ ቦትኡ ሽዑ ተስኣነ። ኣብቲ ግዜ እቲ ናብ ከሓዲ ኡልያኖስ ኸይዱ ነበረሞ ብኲናት ወይ ድማ ጦር ወጊኡ ቀቲልዎ ብቕጽበት ናብ ቦትኡ ተመለሰ። ናይቲ ኲናት ወይ ድማ ጦር ጫፍ ደም ይንጠባጠብ ነበረ። ቅዱስ ባሲልዮስ ንከሓዲ ኡልያኖስ ከም ዝቐትሎ ፈሊጡ ኦ ናይ ክርስቶስ ምስክር ጸረ ሓቂ ንዝኾነ ኡልያኖስ ቀቲልኻዮ ዲኻ ኢሉ ሓተቶ። ሽዑ እወ ከም ዝብል ስእሊ ቅዱስ መርቆሬዎስ ርእሱ ኣድንና ኣበለ። ሊቀ ጳጳሳት ቅዱስ ባሲልዮስ ዘቂሳርያ ብጣዕሚ ተሓጒሱ ንልዑል እግዚአብሔር አመስገነ። ናይ ኢየሱስ ክርስቶስ ሓቀኛ ምስክር ናይ ሰማዕት አቦና ቅዱስ መርቆሬዎስ ፍቕሪ ሃይማኖቱ ናይ መከራ ጽንዓቱ ዘይውዳእ በረከቱ ኣብ ኩላትና ይሕደር። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።